سلام كم يتوعلوك برات تغطاتلتي فنوي اير تي في لومي صالح 10 جنبوت فرق معلتن فرقان تدالو زينا مسنا دو حيزنا لكم كريمنا لنا نمكتالكم بخبر زعدم بيترس منغسي بقند نطبطاتو نفلم اب جرمن هولاندن زنبر زيغاتات نوغاناتهم ناي كفريت كراي غزا حدقت غيروم امنو زوباسن عفه نصغما سدرابيتات استفرالي حاجزات تغيرو نبرت من محدار كابي عدر دز توادد لهم بروجكت سوريس تماي مستر هوكم سفتر لهم قليصهم روسيا نا امريكان اسبانيا انتقتلا سالسيتي زلعاله قطري بكورونا فيروس تلخفوز تمزغو لا خينا چاينا ابستوسنو تاو نبرت امريكا حدقت قرص كتقبر مخانا افليتا قال 113 عامت اسبانياويت ناي ادمه بعد تصقا كاب كورونا فيروس كتحاول مبقعه تقاليهم اب استفلاليا كتمات جرمن هولندن زنبرنا بإيرترا بايت زونن زيغاتات بوغناتهم ناي كفليت كراي غزا حدقت غيرم نزتوحد زيناو صبصب دانايت قبر هيوت كتقربايا كاب امباسيتات ايرترا بمسرت زبصحنا حبريتا تقماطيت كتما فرانكفورت ويزورو الغانش تيدروس نحنت تخرايت اندامشاتيت ناي كلتا ورحي نحد تخرايت كال دكان ناي حدا ورحي كراي حديغاتلوم نباريت فوبرتل سدرابيت اتو تسفالدت قبر هيوت او كدباب زركب غزا انستخاريا كلتا سدرابيتات نناي 3 ورحي تقماطيت فوبرتل ويزورو فروين عند مسقل دما ابعنا غدو اب زركب بيتا نستخاريا 3 سدرابيتات نناي كلتا ورحي كراي غديفاتلو مالا بتماساسالي اب كتما توبينغن زنبر اتو تادسه كفله اب اسمرا ماكل كتما اب زركب غزو نزقمطو حموشته تخاريتي كمون اب عداغ حموسن غزا باندا طليان نزنبرو تخاريتي نناي كلتا ورحي اتو بينا ابرها حمبير اب عد سوغدو اب زركب غزو نتنبر سدرا نسلسته ورحي ويزورو ازمرا بينا ابرها مسبع البيتا اتو سمعون سلمون ابارادبا اب زركب غزوم نتنبر سدرا بيت نخلته ورحي نباري كتما شتوتغارت قش زرኦም ابرها اب حدش عدي اب زركب غزوم تخاريم نزنبرو ن4 ورحي تقماطيت كتما فرايبورغ ويزرو تزار تخلاي دما اب قحوتا اب زركب غز نزنبرو 3 تخاريتي نناي كلتا ورحي كاب كراي نصا غيروم بزي كازي تقماطيت جرمن سدرابيت اتو صحايه تكي اب كتما اسمرا دنب سنبل اندا خوريا بلوك 303 قطر غزا 303 فيلا جون كمون اب كتما كرن غزا ورقت نزلو تخاريتي ننفس وقفهم نناي كلتا ورحي كفليت حديغاتلهم اذا كمزي لون كله اب هولاند كتما امستردام اتنبر سدرابيت اب كتما اسمرا ماي تمنا يبزركب غزا نزلو 4 تخاريتي نناي كلتا ورحي اب كتما امستردام زنبرو خلتا احوال دما اب بلزا اب زركب غزኦም نزلو 3 تخاريتي نناي 3 ورحي كراي غديفهم لمالو بخال وغن اب هولاند زنبرو ايرتراوያን نمخته كورونا فيروس زجمر ووفياتات بمقصال قدست كيدانه مهرت بيت كريستيان روتردام 2000 يورو محبر مدهانه عالم زاندم 1000 يورو سدرا بيت اتو تادسه طعمه 5000 يورو شماغله ولدي دغف نمن اسيات هغدف امستردام 4000 يورو محبر سنكولان امستردام 500 يورو محبر سنكولان روتردام 500 يورو محبر سنيت ارهنم 11 يورو محبركم لايدن 800 يورو محبركم روتردام 500 يورو هاماده امستردام 500 يورو محبراوين حيلتات امستردام 3500 يورو شماغله بعلات هولاند 5000 يورو محبركم اترخت 3500 يورو جوجله هقدف فايدن سفين 3000 يورو جوجله هقدف روتردام 3000 يورو جوجله هقدف اترخت 11220 يورو هاماد روتردام 11 يورو هاماد اترخت 11 يورو محبركم كامبن 11 يورو ابالات امباسي دما 2145 يورو وفيمالو ابز تفلاليا كتماتات هولاند زنبرو زيغاتات كساب حجي 200 يورو نمسسان معكن مخته كوفيد 19 ابركيتهم كم زلو كاب امباسي ايرترا زبصحنا حبريتا ينصر اب نوزبا سنعفا هادوتات الزماكل كاب ورحاوي مغننن زبركتو لعلي 10 كنتال عينتات مغبن مماقرتن
ኣብ ምምሕዳራት ከባቢ ሰርሓ ማይተር ገለባ ፎርቶን ምራራን ንዝርከባ ብምምሕዳር ዝተለለያ ጽጉማት ተዓዲሉ ብዘይካዚ ካብ ቤት ጽሕፈት ኣገልግሎት ትምህርቲ 10,000 ካብ ሰራሕተኛታት ንኡስ ዞባ ሰንዓፈ 8,335 ናቕፋ ካብ ማሕበር ምትሕግጋዝ ንኡስ ዞባ ሰንዓፈ ድማ 26,665 ናቕፋ ዝተዋፅአ ገንዘብ ንጽጉማት ወገናት ተኸፋፊሉ ብኻልእ ወገን ኣብ ከተማ ሰንዓፈ ወይዘሮ ራሕማ ሓጂ ኢብራሂም ንሓሙሽተ ተኻረይቲ ናይ 2 ወርሒ ቀሺ ተስፋይ ወተራያ ንሰለስተ ተኻረይቲ ናይ 3 ወርሒ ነባሪት ምምሕዳር ከባቢ መጠራ ወይዘሮ ህይወት ቀለታ ድማ ንሰለስተ ተኻረይቲ ናይ 2 ወርሒ ክራይ ገዛ ሓዲጎምሎም አቶ ጸጋይ ተወልደ ኣብ ምምሕዳር ከባቢ ሓኪር ንዝርከብ በዓል 2 ክፍሊ ገዙ ለበዳ ኮሮና ቫይረስ ክሳብ ዘበቃዕ ሚኒስትሪ ጥዕና ክትቀመሉ መፍትሕ ከረክብ እንከሎ ሓደ ስሙ ክትቀስ ዘይደለየ ገባር ስናይ ድማ ንጽጉማት መዓልታዊ ሱሳባኒ ይሕግዝ ከም ዘሎ ወኪል ኤሪና ሓቢሮ እዚ ከምዚሉ ከሎ ኣብ ውሽጥን ወፃእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ገንዘባውን ዓይነታውን ኣበርክቶ ገይሮም ንዝተዋሃደ ዜናዊ ጸብጻብ ገረ መስቀል ገረዝጊሄር ከቕርባ እዩ በዚህ መሰረት አባላት ቅዱስ ሲኖዶስ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ዝኾኑ ብፁዓን ሊቃነ ጳጳሳትን ከምኡውን ኩሎም ኣብ ትሕቲ ቅዱስ ሲኖዶስ ዝርከቡ ሰራሕተኛታት ናይ ወርሒ ደመዞም ብጠቕላላ 481,074 ናቕፋ ኣብ ሕሳብ ሃገራዊ ባንክ ኣታው ገይሮም ኣለዉ ቅዱስ ሲኖዶስ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ኣቐዲሙ 1 ሚልዮን ናቕፋ ወፊዩ ምንባሩ ዝዝከር እዩ እዚ ከምዚሉ እንከሎ ኣብ ዞባዓን ሰባ ምምሕዳር ከባቢ ኦሮታ 12,000 ናቕፋ ምምሕዳር ከባቢ ኣስነዳ 20,650 ናቕፋ ምምሕዳር ከባቢ ሃውሽ 10,700 ናቕፋ ምምሕዳር ከባቢ ሸጋሊ 3,465 ናቕፋ ምምሕዳር ከባቢ እምበልዳይ 6,450 ናቕፋ ምምሕዳር ከባቢ ሸካዎ ግሬት 3,000 ናቕፋ ማሕበር ወነንቲ ትካላት ሕብስቲ 52,600 ናቕፋ ትካል ምክፍፋል ቢራ 10,000 ናቕፋ ማሕበር ወነንቲ ፋርማሲ 17,000 ናቕፋ ትካል ምክፍፋል ኮካኮላ 10,000 ናቕፋ ወነንቲ ትካላት ጥሕና 6,600 ናቕፋ ፋርሻ እኽሊ 10,200 ናቕፋ ወነንቲ ምዕረፋ ኣጋይ 6,000 ናቕፋ ወነንቲ ሆቴላት 12,600 ናቕፋ ትካላት ጎሚስታን ጋራጃትን 21,500 ናቕፋ ትካላት ጽርበት ሓጺንን ዕንጸይትን 7,900 ናቕፋ ትካላት ኣሕምልትን ፍረታትን 18,050 ናቕፋ ማሕበር ኣፍረይቲ ኣሕምልትን ፍረታትን ከረን 15,000 ናቕፋ ትካላት መሸጣ ስጋ ድማ 13,800 ናቕፋ ወፊዮም بتمساسالي ابن الزبا دواربا معدلين رادي إساء تقلي 4,000 نقفا حليب مكفافل الكولا ومستا 3,000 نقفا بيت كرسي أولمبيك 3,000 نقفا دكان عقبا ميكائيل 3,500 نقفا كمون مكفافل لسلس مستا تصفى قرقيس بيتعيو حبستي برهاني عبيو بيتعيو حبستي تكسي وهابي توتيل سامسون فرامنتا تكال هايلي سلاسن مربحان مسبحن دكان زفان هايلي مشيت أخلي تصفالم دكان إيساق قبريهانس وزيت حصان سمينتان يوهانس صراحات حازين عن سيثن دانيال برهي بوتيك بينيام محسون دكان تولد قرز جهر مشيت أقام من بربرن مسوع عقبا ميكائيل دكان دبساين مشيت أخلي في السهاية تغسطن دما نفسه كفهم ككل تشحن أفابر كتام بخال وقن إرتراويان نبرتي كوبرن دمامن مبراغ سعودية أبسو من زي 20,250 ريال بموسى وفياتاتهم نابر 4,950 ريال كم زبلوه بزد ما وفياتات إرتراويان نبرتي ريادن كبابيان 5,289,950 ريال كم زبزحي كاب إمباسي إرتراز بزحن حبريتا أفليتو ኣብ ንዞባ ቆርደት ነበርቲ ምምሕዳር ከባቢ ዓደርደ ዝተዋደደሎም ፕሮጀክት ጽሩይ ዝተማይ ቀረብ ጽሩይ ማይ ስለ ዘውሓሰሎም ተሪዮ ብጉድለት ጽሬት ዝኽሰቱ ሕማማት ከም ዘንቆልቆለ ገሊጾም ኣቐዲሙ ብጀነሬተር ዘገልግል ዝነበረ ፕሮጀክት ብኤሌክትሪክ ምስ ተተክአ ዝበለጸ ኣገልግሎት ይረኽቡ ከም ዘለዉ ዝጠቐስቶም ወሃብቲ ርኢቶ ብፍላይ ኣብዚ ዜጋታት ንመምርሒታት ምክልኻል ለበዳ ኮሮና ቫይረስ ኣኽቢሮም ኣብ ቤቶም ኮፍ ኢሎምሉ ዘለዉ እዋን እቲ ፕሮጀክት ዓብዪ ደገፍ ይገብር ከም ዘሎ ብርዮም ኣብ ወንበር ኮሚቴ ልምዓት ማይ ዓደርደ መርጃዕ ፈራ ኣድም ድማ ኣቐዲሙ እቲ ፕሮጀክት ብጀነሬተር እናሰርሐ ንሓደ ፊስቶ ብ12 ናቕፋ ዝነበረ ብኤሌክትሪካዊ ፀዓት ምስ ተተክአ ናብ 3 ናቕፋ ከም ዝወረደ ብምጥቃስ ሓላፍነታዊ ኣጠቓቕማን ምዝውታር ቀጻሊ ጎስጓሳት ከም ዝካየድ ኣፍሊጡ ኣመሓዳር ምምሕዳር ከባቢ ዓደርደ ኣቶ መሐመድ ሕዱግ ብወገኑ 5 መዕደል ነቕጣታት እኳ እንተለዋ ምስ ብዝሒ ህዝቢ ዝዳረጋ ስለ ዘይኮና ኣብ መጻኢ ተወሰኽቲ መዕደል ነቕጣታት ምውዳድ ኣገዳስነቱ ዕዙዝ ምዃኑ ገሊጹ
ቀፂሉ ዝቐርብ ዜና ወፃኢ ንምክትታልኩም ደጊምና ብኽብሪ ንዕድም። روسيا أمريكان إسبانيا تغطيلا سالسيتي زلعلى قطري بكورونا فيروس تلخفوز تمزقوا لها هاجر كوينا شام تولد زدالو زينا وتصرصبالو يسعب ኣብ ሩስያ ብዝሓለፈ 24 ሰዓታት ኣስታት 11,000 መልከፍቲ ኮሮና ቫይረስ ብምምዝጋቡ ንኣሜሪካን እስጳኛን ተኸቲላ መበል ሳልሰይቲ ዝለዓለ ቁፅሪ ብኮሮና ቫይረስ ዝተለኽፉ ዝተመዝገበላ ሃገር ኮይና ኣላ ብጠቕላላ ኣብ ሩስያ ልዕሊ 232,000 ሰባት ብኮሮና ቫይረስ ክልከፉ ከለዉ ልዕሊ 2,000 ድማ ከም ዝሞቱ ጸብጻባት ይጠቕሱ እዚ ዝግለጽ ዘሎ መንግስቲ ሩስያ ካብ ሎም 12 ግንቦት ለበዳ ኮሮና ቫይረስ ንምቁጻር ጸኒዑን ጸንሐ ተረርቲ እገዳታት ብዘገምታ ከፋኹስ ኣብ ዝጀመረሉ ዘሎ ብምዃኑ እቲ ስጉምቲ ተወሳኺ ለበዳን ቅስፈትን ከየስዕብ ከም ዘስግእ ክኢላታት ይሕብሩሎም ብጠቕላላ ልዕሊ 226,000 ብኮሮና ቫይረስ ከም እተለኽፉን ኣስታት 33,000 ከም ዝሞቱን ኣብ ዝተረጋገጸላ ብሪጣንያ ኣብ መዕቆቢ ኣረጋውያን ጥራይ ብኮሮና ቫይረስ ናይ ዝሞቱ ቁፅሪ ኣስታት 20,000 ከም ዝበጽሐ ጥዕናው ጸብጻባት ኣነጺሮም መንግስቲ ብሪጣንያ ኣሰራርሓን ድሕነትን ኣብ መዕቆቢ ኣረጋውያን ዝርከቡ ሽማግለታት ንምሕላው ተወሳኺ ስጉምታትን ተሪር ሕጋጋትን ከተኣታቱ ምዃኑ ኣፍሊጡሎም ለበዳ ኮሮና ቫይረስ ንምቁጻር ተሪር መምርሒታት ማሕበራዊ ምርሕቕ ኣብ ዘየውፅአት ሽወደን ቁፅሪ ዝተለኽፉን ዝሞቱን እናዓረገ ብምምፁ ክትክተሎ ንጸንሐት ፖሊሲ ዳግመ ግምት ክትገብረሉ ምዃና ሓቢራ ኣላ መንግስቲ ሽወደን ነቶም ብኮሮና ቫይረስ ብቐዳምነት ዝጥቅዑ ብዕድመ ዝደፍኡን ሕዱር ሕማማት ዘለዎም ንምድጋፍ ልዕሊ $220 ሚልዮን ክስልዕ ምዃኑ ብምሕባር ኣብ ናብየቶም ዝዋፈሩን ክኢላታት ጥዕናን እውን ከዛይዶም ውጥን ኣውፅኡ ከም ዘሎ ገሊጹ ኣብ ሽወደን ኣስታት 30,000 ብኮሮና ቫይረስ ዝተለኽፉ ክህልው ከለዉ ልዕሊ 3,000 ከም ዝሞቱ ተፈሊጡሎም ህንዲ ድማ ብሰንኪ ለበዳ ኮሮና ቫይረስ በኣሉታ ተጸሊኑ ዘሎ ቁጠባ ንምብርባር ዘገምታዊ ምፍኻስ እገዳታት ከተካይድ ጀሚራትሉ ኣብ ዘላ እዋን ቀዳማይ ሚኒስተር ናሬንድራ ሞዲ ቁጠባ ንምብርባር ናይ $270 ቢልዮን ፊናንስያዊ ደገፍ ንምግባር ወጢኑ ከም ዘሎ ገሊጹ ብኻልእ ወገን ኣብ ቻይና ውዞባ ጂሊን ኣብ ዝሓለፈ 24 ሰዓታት ተወሳኺ ሓድሽ መልከፍቲ ብምምዝጋቡ መንግስቲ ቻይና ካብን ናብን ዞባ ዝካየድ መስመራት ባቡር ምድሪ ክዓጽወን ከሎ ኣብ ልዕሊ ገያሾ ድማ ጥቡቕ ናይ ምርማርን ምክታልን ስራሓት ክካየድ ትእዛዝ ኣመሓላሊፉሎም መንግስቲ ቻይና እቲ ዝምዝገብ ዘሎ ሓድሽ መልከፍቲ ተርእዮ ካልኣይ ማዕበል ለበዳ ኮሮና ቫይረስ ክኸውን ከም ዝኽእል ብምጥቃስ ዜጋታት ዘየድሊ ምንቅስቓስ ክወግዱ ፖሊሲታት ማሕበራዊ ምርሕቕ ብጥብቂ ከኽብሩ ከምኡውን ንጽህና ክሕልው እዩ ብተደጋጋሚ ዝጽውዕ ዘሎም ብደረጃ ዓለም ካብ ዝተመዝገበ ልዕሊ 4.3 ሚልዮን መልከፍቲ ብኮሮና ቫይረስ እቲ ልዕሊ 1.67 ሚልዮን ኣብ ኣህጉር ኤውሮጳ ልዕሊ 1.5 ሚልዮን ኣብ ሰሜን ኣሜሪካ ልዕሊ 701,000 ኣብ ኤስያ ልዕሊ 335,000 ኣብ ደቡብ ኣሜሪካ ልዕሊ 70,000 ኣብ ኣፍሪቃ ልዕሊ 8,000 ድማ ኣብ ደሴታውያን ሃገራት ምዃኑ ጸብጻባት ጥዕና የነጽሩ ቻይና ኣብ ዝተወሰኑ እታው ንብረት ኣሜሪካ ሕድገት ቀረጽ ክትገብር ምዃና ኣፍሊጣ ዝርዝር ናይቲ ኣቑሑ ዛጊት እኳ እንተዘይተነጸረ እቲ ውሳነ ካብ ዝመጽእ 19 ግንቦት ተግባራዊ ከም ዝኸውን ሰመዚ ንግዲ ቻይና ሓቢሮም ቻይና ኣብ 2019 እውን ኣብ ዝተወሰነ እታው ንብረት ኣሜሪካ ተመሳሳሊ ስጉምቲ ወሲዳ ምንባራ ጸብጻባት ይጠቕሱ እቲ ስጉምቲ ኣብ መንጎ ክልቲአን ሃገራት ተፈጢሩ ንዘሎ ንግዳዊ ዘይምቅዳው ንምህዳእ እወታዊ ተራ ከም ዝህሎ ክኢላታት ይእምቱ ኣሜሪካን ቻይናን ብፍላይ ካብ ዝሓለፈ 2 ዓመታት ኣብ ንሓድሕደን ዝወሰነኦ ቀረፅ እታው ንግዳዊ ዝምድነአን ባዕሉታ ከም ተጸልዎ ይሕበር ነቲ ዘይምቅዳው ንምህዳእ ክካየድ ዝጸንሐ ክልታዊ ዲፕሎማስያዊ ጻዕሪ ዛጊት ዝጥቀስ ውፅኢት ኣይተረኸቦን ኣብ እስፓኛ ብኮሮና ቫይረስ ድሕሪ ምልካፋ ዘድሊ ጥዕናዊ ምክትታል ክካየደላ ዝጸንሐ ጓል 113 ዓመት ናይ ዕድመ በዓልቲ ጸጋ ሙሉእ ብሙሉእ ካብቲ ቫይረስ ነጻ ኮይና ናብ ቤታ ምፍናዋ ኣርእስቲ ማዕከናት ዜና ኮይና እታ ኣብ ሰሜናዊ ምብራቕ እስፓኛ ኣብ ዝርከብ ዞባ ጊሮና እትቕመጥ ኣዲ ዓባይ ኣብዚ እዋን እዚ ኣብ እስፓኛ እታ ዝነውሐ ብሂወት ትነብር ዘላ ዜጋ ምዃና እዩ ዝሕበር ኣብ ዝሓለፈ እዋን እውን ወዲ 100 ዓመት ቻይናውን ጓል 97 ዓመት ደቡብ ኮርያዊትን ብተመሳሳሊ ካብ ኮሮና ቫይረስ ነጻ ኮይኖም ካብ ሆስፒታላት ምፍናዎም ተቓሊሖም ምንባር ይዝከር ለበዳ ኮሮና ቫይረስ ዝያዳ ነቶም ናይ ምክልኻል ሕማማት ዓቕሞም ዝተዳኸመን ብዕድመ ዝደፉን ሰባት ከም ዘጥቅዕ ዝሕብሩ ኪላታት ጥዕና እዞም ናይ ዕድመ ሰብ ጸጋ ካብቲ ቀዛፊ ሕማም ሓውዮም ክትርኢ ነቲ ቫይረስ ንምብዳል ዝካየድ ዘሎ ኣህጉራዊ ጻዕሪ ሞራል ዘስንቕ ምዃኑ ይገልጹ
ኣብ ሰሜናዊ ናይጄርያ ካብ ዝሓለፈ ወርሒ ሚያዝያ እናወሰኸ ብዝመጽእ ዘሎ መጥቃዕትታት ሽበራውያን ቀቢላዊ ግጭታት ከምኡውን ኩናት ኣብ መንጎ ሰራዊት መንግስትን ሽበራዊ ሓይሊ ቦኮ ሓራምን ቁፅሪ ናብ ጎረባብቲ ሃገራት ዝስደዱን ኣብ ማዓስከራት ተመዛበልቲ ዝዕቀቡን ዜጋታት ብልዑል መጠን ከም ዝወሰኸ ተሓቢሩ بمسرت ጸብጻባት ሕብራት ሃገራት ኣብ ዝሓለፈ ክልተ ኣዋርሕ ጥራይ ልዕሊ 23000 ነበርቲ ሰሜናዊ ምዕራብ ናይጄርያ ናብ ጎረቤት ሃገር ኒጀር ከም ተሰደዱ ክፍለጥ ተኻኢሉሎ ኣብቲ ከባቢ ኣብ ዝርከባ ሰለስተ ክፍላት ሃገር ንብረትን ከብትን ምዝራፍ ዝንቀሳቐሱ ሸፋቱ ብዘካይዶ መጥቃዕትታት ልዕሊ 47 በርጌስ ከም ተቐትሉ ዝሕብሩ ጸብጻባት እቲ መጥቃዕትታት ብዝፈጠሮ ጸጥታዊ ውድቀት ቁፅሪ ካብ ግዝያዊ ማዓስከራት ተመዛበልቲ ዝተዓቕቡ ከም ዝወሰኸ ይረዱ ሽበራው ጉጅለ ቦኮ ሓራም ኣብ ናይጄርያን ጎረባብታን ዘካይዶ መጥቃዕትታት ኣዛይድዎ ከም ዘሎ ዝሕብሩ ጸብጻባት እዚ እውን ካብ ቀንዲ ጠንቂ ዋሕዚ ስደተኛታትን ተመዛበልትን ኮይኑ ምህላው ይጠቕሱ ትማሊ 12 ግንቦት ኣብ ምብራቃዊ ኣፍጋኒስታን ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ ህይወት 15 ሰባት ከም ዝወሰደ ተቓሊሑ በቲ መጥቃዕቲ ሩስያ ዝርከቦም ልዕሊ 50 ቀሲሎም ብምህላዎም ቁፅሪ ሞታት ክዛይድ ከም ዝኽእል ሰብ መዚ ጥዕና ኣፍጋኒስታን ኣሚቶም ኣለዉ እቲ መጥቃዕቲ ህዝቢ ንስነ ስርዓት ቀብሪ ተኣኪቡ ኣብ ዝነበረሉ እዋን ብምፍጻሙ ኮነ ኢልካ ሰላማውያን ሰባት ንምህሳይ ዝዓለመ ምንባሩ እዩ ዝግለጽ ዘሎ እዚ ከምዚ ኢሉ እንከሎ ኣብ ተመሳሳሊ ዕለት ኣብ ከተማ ካቡል ኣብ ትካል ጥዕና ብዝተኻየደ ሽበራዊ መጥቃዕቲ ብውሕዱ 8 ሰባት ከም ተቐትሉን ዛጊት ቁፅሮም ዘይተሓበረ ከም ዝቆሰሉን ተቓሊሑ ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ ዕጡቕ ጉጅለ ጣሊባን ወይ እውን ሽበራዊ ጉጅለ ዳዕሽ ክኸውን ከም ዝኽእል ግምታት ኣሎ እዚ ሓድሽ ፍጻሜታት ኣብ መንጎ መንግስቲ ኣፍጋኒስታንን ጣሊባንን ቀጥታዊ ዘተ ንምክያድ ጻዕሪ ኣብ ዝግበረሉ ዘሎ እዋን ብምክያዱ ነቲ ዲፕሎማስያዊ መደብ ባሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይገልጹ ኣብ መወዳእታ ዝሓለፈ ወርሒ ለካቲት ናይዚ ዓመት እዚ ኣብ መንጎ ኣሜሪካን ጣሊባንን ዝተበጽሐ ስምዕ እቲ ዕጡቕ ጉጅለ ዘካይዶ መጥቃዕትታት ከቋርጽ ዝብል ይርከቦ ይኹን እምበር ዕጡቕ ጉጅለ ጣሊባን ኣንጻር ዕላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከም ዘሐየሎ ናይ ቀረባ ተዓዘብቲ ይሕብሩ በዚ ድማ እቲ ታሪኻዊ እናተባሃለ ክትቀስ ዝጸንሐ ስምዕ ሰላም ተግባራውነቱ ኣብ ሓደጋ ክወድቅ ከም ዝኽእል ምስ ኩነታት ኣፍጋኒስታን ቅርበት ዘለዎም ወገናት ይእምቱ ቻይና ካብ ዝተወሰና ትካላት ኣውስትራልያ ከተእትዎ ንጸንሐት ስጋ ከብቲ ከም ዘወንዘፈቶ ሚኒስትሪ ንግዲ ኣውስትራልያ ሓቢሩ እቲ ስጉምቲ ምስ ብቕዓት ስጋ ዝተተሓሓዘ ምዃኑ እኳ ይግለጽ እንተሎ ኣብዚ እዋን እዚ ብጉዳይ ኮሮና ቫይረስ ኣብ መንጎ ክልቴን ሃገራት ተፈጢሩ ዘሎ ዲፕሎማስያዊ ዘይምቅዳው ዘንቀሎ ክኸውን ከም ዝኽእል ግና ተንተንቲ ይእምቱ ኣውስትራልያ መበገስ ሕማም ኮሮና ቫይረስ ክምርመር ኣብ ዝሓለፈ ቀረባ ግዜ ዘቕረበቶ ጻውዒት ካብ ቻይና ተሪር ተቃውሞ ከም ዝገጠሞ እዩ ዝግለጽ ምምሕዳር ፕሬዚደንት ዶናልድ ትራምፕ እቲ ሕማም መሰረቱ ኣብ ቻይና ምዃኑ ብምሕባር ኪላታት ቻይና ብኣጉ ክገትዎ ይኽእሉ ምንባሮም እዩ ዝወቅስ ዘሎ ይኹን እምበር ቻይና ብዛዕባ እቲ ሕማም ዝመጻ ዘሎ ወቕሳታት መሰረት ዘይብሉ ጠቐነ ምዃኑ ብምጥቃስ ክትቃወሞ ጸኒሓላ ሕማም ኮሮና ቫይረስ ብደረጃ ዓለም ከቢድ ሰብኣውን ቁጠባውን ክሳራታት የስዕብ ከም ዘሎ ይፍለጥ خبركم تخطات التين الساعة تدالو زينا مسانا دوا أبزي تزازي ملو مسترف مرباتنا بروح معلتين